ሕብረተሰብና ክንቅይር እንድሕር ደሊና፣ ኣብቲ ሕብረተሰብና መዓት ሽግር ኣሎ። እዚ ኩሉ ሽግር ከዓ ብሰንኪ ዘይምፍላጥ እዩ። ሰብ ብጌጋ ርድኢት ዘይምፍላጥ፣ ንሕና ከዓ ሽዑ ኣዋፅእሉ ዶ ከምዚ ንግበር ዶ ገለ ዶ ንብል። ናይ ስለምንታይ ኣቐዲምና ዘይንነግሮ? ስለምንታይ ኣቐዲምና ዘይንምህሮ? እዚኣ መገዲ እያ ተዋፅኣካ፣ ኣብዘይ ዓድኻ እዝን እዝን ኣይትግበር። ያ እቲ ሕጊ ዘይምፍላጥ እዩ። ሰብ ግን ከምኡ እንድሕር ኣምፂልኩም ኣይተፍርሕና፣ ሓድሽ ሕጊ ኢልኪ ከምዚ ተምፅልና፣ ኣይተባዝሕዮ፣ ኣይተካፍእዮ፣ ከምዚ ሕጊ ዝበሃል የለን። እዋ ኣቱም ሰባት እንታይ እዩ እስኻትኩም ዲ ጀርመን ዝርድኣኩም ንዓይ ዝርድኣኒ? ከምኡ ዝፅሕፉለይ ክንደይ ኣለዉ። ኣይተፍርሕና፣ እዚ ኣይተፍርሕና ናትኩም እያ። ኦኬ፣ እሞ ብድላይኩም መገዲ ኺዱ፣ ኣብኣ ከዓ ትረኽቦ። ህይወት ክምህረኩም እዩ። ህይወት ዝመሃሮም ከዓ ካልኦት ቪድዮ ኣነ ቀደም ዘምፃእኽዎ ኣብ ናተይ ቪድዮ እቲ ዘሕርቀኒ ከዓ ቅድሚ 2 ዓመት ዘምፃእኽዎ ኣብ ካልእ ሓደ ሓበሻ ከምዚ ኮይኑ፣ ሓደ ሓበሻ ከምዚ ኮይኑ፣ የሕዋተይ ከምዚ እንዲ ወዲቑ፣ ዋይ ገለ ኢልካ ክንደይ ቪውስ፣ ክንደይ ቪውስ በቲ ናቱ ፀገም፣ በቲ ናቱ ሓደጋ፣ በቲ ናቱ ጭንቀት፣ በቲ ናቱ ክንደይ ቪውስ ይረኽቡ። እቲኦም ከምኡ ቪውስ ክረኽቡ ዘለውስ ንመን፣ ናየናይ ሕብረተሰብ እዮም ሓጊዞም በጃኹም? ንመን ሕብረተሰብ እዮም ረዲኦም ብጀካ ክፉእ ዜና? ናቶም ይበሉ ክፉእ ዜና፣ ናተይ ኣይኮነን ክፉእ ዜና። እዚ ፓራዶክስ ኣተሓሳስባ ናትና ፈፂሙ ምርዳእ ኣብኒ። እስኻ ሕጊ ከምዝሎ ተጠንቀቕ ከምዚ ክትብሎ ጌጋ እዩ። እቲ ሰብ ድራማ ዝነግረካ ዘሎ ዝተፈፀመ ብዘይምፍላጥ ዝኣተውዎ ሽግር፣ ሓደጋን በቃ፣ ኡይ ይብል እቲ ሰብ። እንቋዕ ኣምፃኻልና፣ የቐኒልና፣ ከምዚ ጥዑይ ዜና ዘምፃልኩም። ናይ ጥዑይ ዜና ኣይኮነን። እቲ ኣብ ዩቲብ